ንሳላሳን ሾመንተን ዓመት ዝኣክል ጸኒዑ ተቀሚጡ ስለዚ ካብ እግዚአብሔር ድሕነት መድኃኒት አምደልየሉ ጊዜ ክሳብ ክንድዝ ጊዜ ክንጽመምን ክንዕገስን ይግባአና እግዚአብሔር መድኃኒቱ ሰደልና ሰዓትን ጊዜን ስለዘን ዘይንፈልጥ ወንጀላዊ ቅዱስ ማቴዎስ አምዕራፍ 24 ናይ ወንጀሉ ናይ ጎይታና መድኃኒናን ኢየሱስ ክርስቶስ ቃል አቀሚጥልና ይርከብ ወዛ አዝለፈ ትዕግስቶ ውእቱ ይድህን እትክሳብ መወዳእታ ዝዕገስ ንሱ ክድሕን ይዱ ስለዚ እዚ 38 ዓመት ዝኣክል ሰደነሰ ሰብኣይ ክሳብ መወዳእታ ተዓጊሱ ብምርካቡ ናይ ድሕነት መዓልታ አኺልሉ ክድሕንዶ ክትሓውዶ ትደልብ ብምባል እግዚአብሔር አምላክ ሓተቶ ንሕትኡ መስን መሃብ ድማ እወ ዝብል መሲ መለሰ እወ ብምባሉ ፍጹም ብዝኾነ እምነቱ ድማ ዓራቶ አልዒሉ ንቤቱ ኸደ ይብል ክብርን ምስጋናን እግዚአብሔር አምላክ ይሁን ቅድስ ቤተ ክርስቲያንና ጎይታናን መድኃኒናን ኢየሱስ ክርስቶስ ንዝገብሮም ተአምራት ንስተገብሩ ተአምራት ምኽንያት ጌራ ጥራይ ትነግር ዘይኮነ እቶም ዝተገብሩ ተአምራት ንእግረ መንገዶም ዝግበሩ ዳንበር ዋና ናይ ቤተ ክርስቲያን ናይ ስብከታ ናይ አገልግሎታ ምንጭ አይኮኑም